ሰላም ብሉጸይ። ኣብዛ እንነብረላ ዘለና ዓለም ኣበይ ቦታ ኣለኻ ብዘየገድስ፣ ገለ ነገር ኣነቓኒቑ ዘተስኣካ፣ ደፊኡ እቲ ክትኮኖ እትኽእል ዝበለጽካ ንስኻ ክትከውን ዘኽእለካ ክትሰምዕ ቅሩብ ክትከውን ተስፋ ይገብር። ሎሚ ብዛዕባ ሓደ ካብቶም ቀተልቲ ዝኾኑ ጸላእቲ ናይ ዓወት ክዛረብ ወሲነ ኣለኹ። እዚ እቲ ዘለኻዮ ውድድር ኣይኮነን። እዚ ዋሕዲ ገንዘብ ምህላው እውን ኣይኮነን። እቲ ዘለኻዮ ኣጋጣሚ ናይ ህይወት እውን ኣይኮነን። እዚ ትህኪት እዩ። እዚ እቲ ዘይረአ ንእሽተይ ኣብ እዝንኻ ሕሹኽ ዝብለካ ድምጺ፣ ቁሩብ ደቅስ፣ ቁሩብ ስክሮል ግበር፣ ጸገም የለን ጽባሕ ትጅምሮ፣ ከምኡ እንዳበለ ይቕጽል። እሞ ሕልምታትካ ድማ ቅድሚ ምውላዶም ይሞቱ። ትህኪት ልክዕ ከምቲ ጽባሕ ንግሆ ኣዝዩ ኣገዳሲ ቆጸራ ከም ዘለካ እንዳፈለጥካ እንከለኻ፣ ወጺኻ ከተምሲ ዝመኽረካ ዓርኪ እዩ። ኣብቲ ግዜ እቲ ዘዘናግዕ ክመስል ይኽእል እዩ። ምስ ሓለፈ ግን ኩለን ዝሓለፋ ደቓይቕ ትጠዓሰለን። ትህኪት ልምዲ ጥራይ ኣይኮነን። ብዘይተበርበረ ዓቕሚ፣ ዝሓለፈ ዕድላት፣ ጣዕሳን ዝኸፍለካ ናይ ሙሉእ ግዜ ስራሕ እዩ። ብንእሽተይ ትነጥሮ ኣላርም፣ ከይተዓመ ትገድፎ ዕዮ፣ ንድሕሪት ትስሕቦ ንጥፈት ይጅምር። ከይተረድኣካ በብቑሩብ ኣብ ናይ መመኽነይታታት ንግስነት ኮፍ ትብል። ስለምንታይ ህይወትካ ይቕይር ከም ዘየለ ድማ ትግረም። ብኣንጻሩ ዕዉታት ሰባት እቲ ስራሕ ይፍጽምዎ ኣለዉ። ንሕልምታቶም መስዋእቲ ይኸፍሉ፣ ብልጭኡ ድማ ይቕበሉ። እስከ ብዛዕባ እዚ ሕሰብ። ሓደ ን8 ሰዓታት ዝኣክል ኣብ መራኸቢ ብዙሃን ብዘይ ቁም ነገር ኮለል ክብል ዝውዕል ዝተዓወተ ርኢኻ ትፈልጥ ዶ? እቶም ንግሆ ተሲኦም ስጉምቲ ዝወስዱ፣ ብስነ ምግባር ዝጸንዑ ንሳቶም እዮም ዓበይቲ ነገራት ዝበጽሑ። ሎሚ ንትህኪት ክንቀትሎ ኢና። ከምቲ ዘይተደልየ ዕዱም ክንሃድኖ ኢና። ምኽንያቱ ትህኪት እንተዘይኣሊኻዮ መጻኢኻ ክኣሊ እዩ። ብዙሓት ሰባት ምስጢር ናይ ዓወት እንታይ ምዃኑ ይሓቱኒ እዮም። እዚ ግን ምስጢር ኣይኮነን። ሃካያት ምግባር ዝኣበይዎ ጥራይ ግበሩ እየ ዝብሎም። ሃካያት ኣብ መመኽንያታት ምስራሕ ሰብ ሞያ እዮም። ግዜ የብለይን ይብሉ። ብሓቂ 5 ሰዓታት ዝንውሓቱ ቲቪ ሾው ፊክሽናል ዝኾነ ካራክተር ግን ዓሚቕ ዝኾነ ስምዒታዊ ወፍሪ ክትገብር ግዜ ትረክብ። ገንዘብ የብለይን ይብሉ። ዝኾነ መንገዲ ግን ልዕሊ ዓቐን ዝኸበረ ኮፊ፣ ሓዳሽ ሞዴል ፎን ክትገዝእ ገንዘብ ኣለካ። ብኸመይ ከም ዝጅምር ኣይፈለጥኩን። ናይ ካልኦት ዓወታት ክትርኢ ሰዓታት ተጥፍእ። ትህኪት ናይ ምድንጋር ስነ ጥበበኛ እዩ። ኮፍ ኢልካ እንከለኻ ገለ ነገር ትገብር ከም ዘለኻ የእምነካ። ዓወት ማጂክ ኣይኮነን። ብርግጽ ዓወት ውጽኢት ናይ ሓደ ዘየቋርጽ ጻዕሪ እዩ፣ መዓልታዊ። እዚ ማለት ንግሆ ተሲእካ ኣብ ክንዲ ምቹእነት ተግባር ምምራጽ፣ ኣብ ክንዲ ብስጭት ምዕባለ ምምራጽ እዩ። ትህኪት ናይ ኦሎምፒክ ስፖርት እንተዝኸውን ነይሩ፣ ገሌኹም ተዓወትቲ ወርቂ መዳልያ ምኾንኩም ነይርኩም። ግን ገለ ነገር ክነግረኩም፣ ወላ ሓደ ሰብ ሃብታም፣ ጥዑይ ወይ ዕዉት ኣብ ሳሎን ኮፍ ኢሉ ዝኾነ የለን። እቶም ኣብ ህይወት ዝዕወቱ፣ እቶም መመኽነይታታት ምግባር ዘቋርጹ፣ ውጥን ዘውጽኡ፣ ብተግባር ዝነጥፉ እዮም። ስለዚ ኣብ ዝመጽእ ግዜ ኣብ ኣእዛንካ ግዜ የብለይን ዝብል ድምጺ ሕሹኽ ምስ ዝብለካ፣ ነዚ ዘክር። ግዜ ኣለካ፣ እቲ ጸገም ኣብ ዘይጠቕሙ ነገራት ኢኻ ተጥፍኦ ዘለኻ። እዚ ድማ እዩ እቲ ኣቐዲምና ዝተዛረብናሉ ምስጢር ናይ ዓወት እዩ። ሓደ ዛንታ ከዕልለካ። ዓሊባባ ክጅምሮ እንከለኹ ገንዘብ ኣይነበረንን፣ ምስ ሰባት ኮኔክሽን ኣይነበረንን፣ ብቑዕ ቴክኖሎጂ እውን ኣይነበረንን። ሓደ ኖርማል መምህር እየ ነይረ። ኣውፈርቲ ክደሊ ናብ ዓድታት ብዙሕ ገይሸ። 30 ዝተፈላለዩ ሰባት ነጺጎምኒ፣ ስሒቖምኒ፣ ሓሳብካ ዘይከውን እዩ ተባሂለ። ኣነ ተስፋ ዝቖርጽ ሃካይ ምዃን ኣብየ። ኣብ ክንድኡ ኣበርቲዐ ጽዒረ ተመሓይሸ። ብዙሓት ማዕጾታት ኳሕኲሐ። ሎሚ ዓሊባባ ሓደ ካብቶም ዝዓበዩ ናይ ኢ-ኮመርስ ትካላት ናይ ዓለምና እዩ። ሕጂ ኣነ ሃካይ ነይረ እንተዝኸውን ኢማጂን ግበሮ። እቲ ዝበሉኒ ቅኑዕ ነይሩ ተስፋ እንተዝቖርጽ። ሎሚ ስመይ ኣይምፈለጥካዮን ነይርካ። እዚ ንዓኻ እውን ዝውክል እዩ። መመኽነይታታት ምግባር እንተቐጺልካ ዘለዉኻ ሕልምታት ክትቀትል ኢኻ። መመኽነይታታት ኣዝዮም ክቡራት እዮም፣ ምኽንያቱ መጻኢኻ ስለ ዘኽስሩ። ንስኻ ሎሚ መመኽነይታታት ምግባር እንተቐጺልካ፣ እቲ ናይ መጻኢ ንስኻ ንድሕሪት ጠሚቱ ከምዚ ዝስዕብ ክብለካ እዩ። ስለምንታይ ሱቕ ኢልካ ዘይጀመርካ? ስለዚ ንኣኣቶም ምግዛእ ኣቋርጽ። እቲ ዝኸፍአ ክትገብሮ እትኽእል ወፍሪ ንሱ እዩ። ትህኪት ልክዕ ከም ወልፊ እዩ። ኣብዚሕኻ ምስ ትወስዶ ከተቋርጾ ዝኸበደ እንዳኾነ እዩ ዝኸይድ። እቲ እንኮ መፍትሒ ስነ ምግባር እዩ። ትህኪትካ ክትቀትሎ እንተደሊኻ፣ በቶም ዘይዕገት ክገብሩኻ ዝኽእሉ ልምድታት ክትቅይሮ ኣለካ። ብኸምዚ ዝስዕብ ኢኻ ኣብ ግብሪ ተውዕሎ። ኣንጊኻ ተስእ፣ ሃካያት ሰባት ብዙሕ እዮም ዝድቅሱ። ክዕወት ዝደሊ ሰብ ቅድሚ ዓለም ምትሳኣ እዩ ዝትስእ። ፍርቂ መዓልቲ ምስ በጽሐ እንተተሲእካ፣ እንቋዕ ሓጎሰካ፣ ፍርቂ መዓልትኻ ኣብ መተርኣስካ ኣጥፊእካዮ ኣለኻ። ንኣሽቱ ክብጽሑ ዝኽእሉ ዕላማታት ኣቐምጥ። እቲ ጎቦ ኣብ ሓደ መዓልቲ ክትድይቦ ኣይትፈትን። መዓልታዊ ንኣሽቱ ስቴባት ምግባር ጀምር። ኣቓልቦኻ ዝሰርቁ ነገራት እለ። መራኸቢ ብዙሃን፣ ቲቪ፣ ጌምስ ዕጸዎም። እዞም ነገራት እዚኦም ሓይልኻን ግዜኻን እዮም ዘጥፍኡ ዘለዉ። ከምቲ ኣቐዲመ ዝበልክዎ፣ ኣብ ቲክቶክ ስክሮል ምግባር ኦሎምፒካዊ ስፖርት ነይሩ እንተዝኸውን፣ ገሌኹም ሎሚ ቻምፒዮን ምኾንኩም ነይርኩም። ንገዛእ ርእስኻ ብጻዕራማት ዝኾኑ ሰባት ክበባ። ግዜኻ ምስ ሃካያት ሰባት ተጥፍኦ እንተ ደኣ ኣሊኻ፣ ሃካይ ክትከውን ኢኻ። ብተመስጦ ዘለዎም ሰባት እንተ ተኸቢብካ፣ ኣበርቲዕካ ክትሰርሕ ክትተባባዕ ኢኻ። ጀምር፣ ነቲ ፐርፌክት ዝኾነ ግዜ ምጽባይ ኣቋርጽ። ብሉጽ ዝበሃል ግዜ የለን። እቲ ዝበለጸ ክትጅምረሉ እትኽእል ግዜ ሕጂ እዩ። ክሳብ ጽቡቕ ገይረ ዝዳሎ ክጽበ እየ ትብል እንተ ደኣ ኣሊኻ፣ ንዘለኣለም ክትጽበ ኢኻ። ትህኪት ኩሉ ግዜ ሓደ ተመሳሳሊ ዝኾነ መመኽነይታ እዩ ዘለዎ። ኣብታ ቀጺላ ትመጽእ ዘላ መዓልቲ ክጅምር እየ። እታ ቀጺላ ትመጽእ መዓልቲ ግን ከይመጸት ትተርፍ። ጽባሕ ስፖርት ክሰርሕ እየ። ጽባሕ እውን ከምኡ ኢላ ትሓልፍ። ሰባት ይብሉኒ፣ "ጃክ፣ ኣነ ንኸንብብ ግዜ የብለይን።" ፎን ናትካ ቸክ እንተጌርካዮ ግን 5 ሰዓት ስክሪን ታይም ዝብል ክትርኢ ኢኻ። ግዜ ኣለካ ኣብ ዘይከውን ኢኻ ተጥፍኦ ዘለኻ። ግዜ ድማ እዩ እቲ እንኮ ደጊምካ ክትረኽቦ ዘይትኽእል። ካልእ ዘስሕቕ ነገር ብዛዕባ ትህኪት ክነግረካ። ሃካያት ኩሉ ግዜ ድኹማት ከም ዝኾኑ ኣስተውዒልካ ዶ ትፈልጥ? ሙሉእ መዓልቲ ወላ ሓንቲ ነገር ከይገበሩ ይውዕሉ። ግንከ ግደፈኒ እስከ ደኺመ ኣለኹ ይብሉ። ደኺምካ ካብ ምንታይ? ብዛዕባ ስራሕ ስለ ዝሓሰብካ ጥራይ? ኣብ ቴሌፎንካ ስክሮል ስለ ዝገበርካ? ትህኪት ስራሕ ነይሩ እንተዝኸውን፣ ገሌኹም ሎሚ ቢልዮነራት ምኾንኩም ነይርኩም። ትህኪት ሕልምታትካ እዩ ዝሰርቕ። ንሱ ሓደ ሰላሕታ ዝኾነ ሰራቒ ኮይኑ፣ ከይተረድኣካ እንከሎ ሕልምታትካ ይሰርቕ። ሃብታም ክትከውን ደሊኻ ሓቀይ? ከም ሓደ ሃብታም ትሰርሕ ኣለኻ ዶ? ከምተን ብቁጠባዊ መዳይ ዝተዓወቱ ተጽንዕን ተውፍርን ኣለኻ ዶ? እቲ ዘድሊ ስነ ምግባርን መስዋእትታትን ትኸፍል ኣለኻ ዶ መዓልታዊ? ከምኡ እንተዘይኮይኑ ትሓልም ጥራይ ኢኻ ዘለኻ። ገለ ሓያል ዝኾነ ነገር ክነግረካ ፍቐደለይ። እቲ ክትጅምረሉ ዝግብኣካ ዝነበረ ዝበለጸ ግዜ ትማሊ እዩ ነይሩ። እቲ ካልኣይ ብሉጽ ግዜ ሎሚ እዩ። ኣንዊሕኻ ኣብ ትጽበየሉ ሕልምታትካ እንዳረሓቑ እዮም ዝኸዱ። ሎሚ ኣበርቲዕኻ ምስ ትጽዕር፣ ጽባሕ ህይወትካ ዝቐለለ እዩ ዝኸውን። ኩለን ናይ ስራሕ ሰዓታት ናይ ሎሚ ናብ ብልጫ ናይ መጻኢ እየን ዝድመራ። ብጀካኻ ንሕልምታትካ ናብ ጋህዲ ክቕይሮም ዝኽእል ወላ ሓደ ሰብ የለን። ሓደ ተኣምራት ክፍጸም ምጽባይ ኣቋርጽ። ዓወት ኣብ ኢድካ እዩ። ትህኪት እቲ ምኽንያት ናይ ዝጠፍእ ዓቕሚ እዩ። ክንደይ ዝኣኽሉ ተውህቦ፣ ሓሳባት፣ ሕልምታት ዘለዎም ሰባት ትህኪት ኣብ ሓደ ቦታ ከም ዝእሰሩ ገይርዎም። ካልኦት እንዳሓለፍዎም ክንደይ ዝኣኽሉ ድሕሪት ተሪፎም፣ ብተግባር ምንጣፍ ስለ ዝኣበዩ። እዚ ንስኻ ክትከውን ኣይትፍቀድ። ስለዚ ምጽባይ ኣቋርጽ፣ ምምራር ኣቋርጽ፣ ሃካይ ምዃን ኣቋርጽ። ኩለን ኣብ ዘይጠቅም ነገር ዝጠፍኣ ደቓይቕ ናብ ሕልምኻ ክትቀርብ ክጠቕማኻ ዝኽእላ እየን። እዛ ንነብረላ ዘለና ዓለም ብዕድላት ዝተመልአት እያ፣ ግን ነቶም ክሰርሑ ቅሩባት ዝኾኑ ጥራይ። ዓወት ንፍሉያት ሰባት ዝተሓጽረ ኣይኮነን። ንሱ ነቶም ክሰርሑ ቅሩባት ዝኾኑ ዝተሓጽረ እዩ። ትህኪት እቲ ዝዓበየ ጸላኢኻ እዩ። እቲ ሰላሕታዊ ዝኾነ ቀታሊ ሕልሚ። ብሰላሕታ ኣትዩ ዓቕምኻ ዝሰርቕ። እንተዘይቀቲልካዮ ሕልምታትካን ክህልወካ ዝኽእል ዝነበረ ናብራን ክቐትል እዩ። ስለዚ ቅሩብ ዲኻ? መመኽነይታታት ምግባር ኣቋርጽ። ስጉምቲ ክትወስድ። ዓለም ንስኻ ክትኩላዓላ ትጽበየካ እያ ዘላ። ንቕድሚት ክትስጉም፣ ጽልዋ ክትገብር። ኣብ መጻኢ ከምዚ ዝስዕብ ኢልካ ብጣዕሳ ክትሓስብ ኢማጂን ግበሮ። ሽዑ እንተዝጅምር ነይረ ሎሚ ኣበይ ምሃለኹ? ንመጻኢኻ ከተቕውም ሎሚ ሓይሊ ኣለካ። እቲ እንኮ ኣብ መንገድኻ ጠጠው ኢሉ ዘሎ ናትካ ነግፈረግ እዩ። ፍርሒ፣ ነገራት ንድሕሪት ምስሓብ፣ ትህኪት ኣብ ናይ ገዛእ ርእስኻ ህንጸት ዓገትቲ መንገዲ እዮም። እንተወሲንካ ግን ክትኣልዮም ትኽእል ኢኻ። ሓደ ፐርፌክት ዝኾነ ፕላን ኣይኮነን ዘድልየካ ዘሎ፣ ብግብሪ ጥራይ ንጠፍ።